ማይ ከይሓዝካ ኣብ ልምዓታዊ መደባት ዓበይቲ ገስጋሳት ከተመዝግብ ዝከኣል ኣይኮነን። ኩሉ ክሰላሰል ዝውጠን ማይ ሒዝካ እዩ። ካብዚ ብምብጋስ መንግስቲ ኤርትራ ብምዕቃብ ማይን ሓመድን ገዘፍቲ መደባት ከተግብር ጸኒሑ ኣሎ። ክሳብ ሕጂ ንዝተሰላሰለን ዝተረፈን ንምጽፋፍን ዝካየድ ዘሎን ስራሕ ብዝምልከት ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ዘላቕነት ቀረብ ንዝስተን ንልምዓታዊ መደባትን ዘገልግል እኹል ማይ ንምርግጋጽ፣ ምህናጽ ከዘንቲ ማይ፣ ምውዳድ ትሕተ ቅርጺ፣ ስርዓተ ምክፍፋልን ምትካእ ዝኣረገ ሻምብቆታትን ዘጠቓልሉ ዓበይቲ ፕሮጀክትታት ይትግበሩ ኣለዉ። ማይ መሰረት ማሕበራዊ ቁጠባዊ ገስጋስ ስለ ዝኾነ፣ እኹል ማይ ከየዋህለልካ ናብ ካልእ ልምዓታዊ መደባት ምስጓም ኣተኣማማኒ ስለ ዘይኮነ፣ ትሕተ ቅርጺ ከዘንቲ ማይ ብምዝርጋሕ ብዓቐኑን ዓይነቱን ውሑስ ቀረብ ማይ ምርግጋጽ ካብ ቀዳምነታት መንግስቲ ኤርትራ ምዃኑ እዩ ሚኒስትሪ መሬት ማይን ኣከባብን ዝገልጽ። ኤርትራ ዝያዳ ካብ ዝናብ ኣብ እትረኽቦ ማይ ከም እትምርኮስ ዘነጸረ እቲ ሚኒስትሪ፣ ጸጋታት ልዕለ ጽፍሓዊ ማይ ንምህብታም ኣብ ዝሓለፈ 28 ዓመታት ኣስታት 300 ዲጋታት ከም እተሃንጹ፣ ቅድሚ ናጽነት ሸፈነ ቀረብ ጽሩይ ዝስተ ማይ ኣብ ከተማታት ኣስታት 30 ሚእታዊት፣ ኣብ ገጠራት ድማ 7 ሚእታዊት ጥራይ ዝነበረ፣ ነዚ ብስፍሓትን ምዕሩይነትን ንምምሕያሽ ብዝካየድ ዘሎ ጻዕሪ፣ ኣብዚ እዋን እዚ እቲ ናይ ገጠራት 80 ሚእታዊት፣ ናይ ከተማታት ድማ 90 ሚእታዊት በጺሑ ከም ዘሎ ኣብሪሆም። ሓላፊ ፕሮጀክትታት ዓዲ ሃሎ ኣቶ ሳልሕ ኣሕመዲን ንኤሪና ኣብ ዝሃቦ ሓበሬታ፣ መንግስቲ ዛጊት ብዕቤቶምን ኣገዳስነቶምን ጎሊሖም ዝረኣዩ ዲጋታት ከርከበት፣ ፋንኮ ጽሙኡን ፋንኮራውን፣ ምስላምን ሎጎን ክሃንጽ እንከሎ፣ ዲጋ ጋሕቴላይ ድማ ኣብ መስርሕ ከም ዘሎ ብምሕባር፣ እቶም ዝተዛዘሙ ኣስታት 500 ሚልዮን ሜትሮ ኪዩብ ማይ ሒዞም ከም ዘለዉ ኣብሪሆም። ኣቶ ሳልሕ ኣስዒቡ፣ ምስ ምስፋሕ ከተማን ምውሳኽ ብዝሒ ህዝብን ኣብ ከተማታት ብሓፈሻ፣ ኣብ ኣስመራ ድማ ብፍላይ ኣብ ቀረብ ጽሩይ ዝስተ ማይ ክኽሰት ዝጸንሐ ሕጽረት ንምፍታሕ ብመጽናዕቲ ዝተሰነየ ጻዕርታት ይካየድ ከም ዘሎ ብምጥቃስ፣ ኣብ በረኽቲ ቦታታት ኣስመራ ዝህነጹ ዘለዉ ብጠቕላላ 77,000 በርሚል ማይ ብምኽዛን ዘከፋፍሉ ኣጋንእ ስሩዕነት ዕደላ ማይ ንምውሓስ ዝዓለመ ምዃኑ፣ ውጽኢቱ እውን ድሮ ክረአ ጀሚሩ ከም ዘሎ ገሊጹ። እቲ ቀንዲ ንዚ ክግበር ዝደረኸ ብመስመራት ነቲ በረኽቲ ቦታታት ከርክብ ማይ ስለ ዘይክእል፣ ምስቲ መስመርን ተሓዊሱ ኣብ በረኽቲ ከባቢ ማይ ጨወት ሕጂ እንድሕር ኢልና ኣብቲ በረኽቲ ቦታታት ኣይመጽእን እዩ ነይሩ። ኣብ ከባቢ እንዳ ራእሲ ኣርባዕተ ኣስመራ ኸኣ ክልተ ጋንእ ዓበይቲ ከምዘን ትሪእወን ዘለኹም ኣብ ማዕዶና ዘለዋ ናይ 1350 ማለት እዩ። ክልተ ከምኡ ኣለዋ። ኩሉ ተደሚሩ ኣብ ከባቢ ኣስመራ ስኒ ናይ 15,000 ሜትሪ ኪዩብ ክንዕቅበሉ ንኽእል ገንእታት ተሰቒሉ ኣሎ። ኣስታት 77,000 ፊስቶ ማለት እዩ። እቲ ጸገም ምሉእ ብምሉእ ስለ ዘይተፈትሐ ገና ሕጽረት ከም ዘሎ፣ እዚ ግና ምስቲ ኣብ ትግባረ ዘሎ ፕሮጀክትታት ዝፍታሕ ግዝያዊ ምዃኑ ዝጠቐሰ ኣቶ ሳልሕ፣ ሕጂ ይኹን ደሓር መሰረታዊ ፍታሕ ምስ መጸ፣ ህዝቢ ኣብ ኣጠቓቕማ ማይ ውሕሉል ኣገባብ ክኽተልን ተረኽበ ኢሉ ከየባኽንን ኣዘኻኺሮም። ቅድሚ ክልተ ዓመታት ኣብ ልዕሊ ወነንቲ ኣብ ዕደላ ማይ ዝተዋፈራ ቦጣት ንዝተበየነ መቕጻዕትን ካብ ስራሕ ደው ናይ ምባል ስጉምትን ብዝምልከት ንዝቐረበሉ ሕቶ ኣብ ዝሃቦ ሓበሬታ ድማ ኣቶ ሳልሕ፣ ካብ መዐደሊ ንቑጣታት ንሓደ ፊስቶ ብሕሳብ 33 ሳንቲም፣ ንቦጥ ምሉእ ድማ ብትሕቲ 24 ናቕፋ ንዝወስድዎ ጽሩይ ማይ ልዕሊ 50 ናቕፋ ንፊስቶ፣ ንቦጥ ድማ ብኣስታት 4,000 ናቕፋ ብምሻጥ፣ ንንውሕ ዝበለ ግዜ ኣብ ልዕሊ ህዝቢ ኣደራዕ ከውርዱ ከም ዝጸንሑ ብመጽናዕቲ ስለ ዝተረጋገጸ ዝተወስደ ስጉምቲ ምዃኑ ኣነጺሮም። ብ33 ሳንቲም ኢና መንግስቲ ዝህብ። ነዞም ሰብ ቦጥ 33 ሳንቲም ክብለካ ከለኹ፣ ነታ ናይ 80 ፊስቶ ቦጥ ስኒ 23 ቅርሺ፣ 24 ቅርሺ ናብ ህዝቢ ከይዶም ብ50 እንድሕር በይና 4,000 እሞ ህብዎ ድዮም ከ? የብጽሕሉ ድዮም? ናብ ፍሉያት ባስካታት ተደይኮይኑ፣ ናብ ውልቀ ሰባት፣ ናብ ዝተሰራዐ ፊስቶታት እህቡ ድዮም? እዚ እቲ ቀንዲ ዝረኣናዮ። ብምሉኡ እዚ ቀንዲ ጠጠው ዘበሎ ንህዝቢ ዶ ንቦጣት? እዚኣ እኮ እታ ምርጫ። ኣብ ማይ ነፍሒ እዮም ዝኾልፍዎ። 30 ቦጥ። በዚ መጺእኻ ካብኦም ዝመጸ ተረፍ ኣብ ኤክስፖ ውሰድ፣ በዚ ኣብ ክሳይ ውሰድ፣ ናብ ህዝቢ እቲ ቆሪጽዎ ነበረ ኣስመራ ብሰንኪ እዚ ቦጣት እዩ። ገለ ነበርቲ ብመስመር ቡምባ ንሓደ ፊስቶ ብሕሳብ 80 ሳንቲም ጥራይ ንዝዕደሎም ማይ ብኽቡር ዋጋ ክሸጡ ከም ዝረኣዩ ዝጠቐሰ ኣቶ ሳልሕ፣ ነባሪ ፍታሕ ንምምጻእ ዝካየድ ዘሎ ጻዕሪ ናይ መወዳእታ ሸቶኡ ክሳብ ዝወቅዕ፣ ካብ ከምዚ ተግባራት ክቑጠቡ ብምዝኽኻር፣ ዘይግብኣካ ረብሓ ክትረክብ ምሕላን ከቢድ ሕጋዊ ሳዕቤን ኣለዎ ክብል ኣገንዚቦም። ጎረቤት እንድሕር ኣለዎ፣ ብ20 ቅርሺ ይሸጡሎም፣ በቲ 80 ሳንቲም ዝሃብናዮም። እዚ እንድዩ፣ ነዚ ኢኻ ሕጂ ክትብል ዘለኻ እምበር፣ ኣብ ዝበዝሐ ከባቢ መጺኡ እንዲና ንብል። ዘይመጾ ከባቢ ኸኣ ቀልጢፍና ኢና መልሲ ንበሉ። ኣብዚ መረረ ግን ቃልሲ እዩ። ክፍታሕ እዩ ኸኣ። ኣብ ከባቢና ስጋዕ 200፣ 300 ሚልዮን ማይ ኣሎ እንድሕር ንብል ኣለናሲ፣ ጽባሕ ኣብ ኣፍ ደገ ገዛና ባዕሉ ኳሕኲሑ ከም ዝኣቱ ስኒ ዘይተርፍ እዩ። ኣብ 2400 ብራኸ ዘለዎ ኢና ንጭንጉዕ ዘለና ንታሕቲ። ከቢድ እዩ። እቲ ፓር ኣብኡ ዘሎ ንዕኡ ክንመልኮ ኣለና፣ ክንጻወሮ ኣለና። ምስቲ ናይ ቀደም ዝነበረ ኣተኣሳሲርካ ምስቲ ተቐየረን ዘይተቐየረን ትርእይዎ ኣለኹም። ክንደይ ቦታታት፣ ክንደይ ጽርግያታት ንኹዕት ኣለና። ኣረጊት መስመራት ስለ ዘሎ እዩ ናብቲ ከባቢ ዘይበጽሐልናን ኮይንካ ንጽዕረሉ ኣለና ኸኣ። ኤሪና ዝተወከሰቶም ነበርቲ ከተማ ኣስመራ፣ ምስ ምዝዛም ናይቶም ኣብ በረኽቲ ቦታታት ዝተደኮኑ ኣጋንእ፣ ነቲ ኣቐዲሙ ብወነንቲ ቦጣት ንሓደ ፊስቶ ካብ 50 ክሳብ 70 ናቕፋ ዝሕተት ዝነበረ ክፍሊት ብምዝካር፣ ኣብ ቀረብ ማይ ከፊላዊ ለውጢ ተራእዩ ከም ዘሎ፣ እቲ ዕማም ምሉእነት ንኽህልዎ ግን፣ ተሃኒጾም ስርሖም ዘይጀመሩ ኣጋንእ ኣገልግሎት ዝጅምርሉ ኩነታት ክፍጠር ተማሕጺኖም። ኣብቲ ዝሓለፈ እዋናትሲ ብዙሕ ጸገማት ናይ ማይ ነይሩ እዩ። ብዛዕባ ናይ ቦጣት ናይ ግሊ ዝነበራሉ እዋን ዘይውህቡ ሂቡ እዩ ድዕሉ ነይሩ እቲ ማይ ማለት እዩ። እዚ ፕሮጀክት እዚ ምስ ተበገሰ ግን ዓቢ ለውጢ ገይረ እየ ዝብል ኣነ። ሓደ ኣብቲ ናይ ቦጥ ምቅያር ናይ መንግስቲ ቦጣት ክመጻ ከለዋ ብርትዓዊ ኣከፋፍላ ነይሩ ክፈል ናይ ቦጥ እዩ። ተወሳኺ እዚ ታንከራት እዚ ምስ ተተኽለ እውን ዓቢ ለውጢ ገይረ እየ ድብል ኣነ። ስለምንታይ እንተ ደኣ ኢልና ኣብ መስመራት ስለ ዝኣተወ 7 ዓመት፣ ልዕሊ 7 ዓመት ዘይመጾ ዝነበረ ማይ መጺእዎ እዩ። እዚ ብግብሪ ዝረኣናዮ እዩ። ኣሎ ዲኣቶም ደይመጾም ኣለዉ። ሕጂ ንምሳሌ ኣብዚኣ ትመጽእ፣ በዚኣ ደንዷ ደይ ትመጸን፣ በዚ ትመጸን። ኮሚታሲ የጋጥም እዩ። ሕጂ ናይቲ መስመር ምትዕርራይ የድልዮ ማለት እዩ። ተፈቲኑ እውን ነይሩ። ኩዒቶም ዳርጋ ዕርዮምሉ እዮም ነቲ ሰብ። ዘይበጽሖ ግን ኣሎ። ማይ ብኸመይ ድና ነዕልዎ ነርና? ቦጥ 70 ቅርሺ፣ 80 ቅርሺ፣ ዓረብያ ፈረስ ስጋዕ 150 ከፊሉ እዩ እዚ ሰብ ዝጥቀም ነይሩ። ሕጂ እዚ ካብ ዝትከል በዚ መጽእ፣ በዚ ተደይ መጸ ብመስመር ስደድ ዝሓሸ ለውጢ ረኺቡ እየ ክብሎ ዝኽእል። ኣብ ካልእ ማእከል ከተማ ኣብዚ በዚ እንዳ ማርያም ገለ መሬታት ዘሎ ገለ ዘሎ፣ ከምዚ ኢሎቶም ይረኽቡ ኣለዉ። ንሕና ግን ውሕደና ኣሎ። ነባሻቡ ስለምንታይ እዮም ብዙሕ ዘይህቡና እንዳበሉ ሓደ ሓደ ዝዛረቡ ሰባት ኣለዉ። ሓቃቶም ከ ከምቲ ነገር ኣይኮነን። ስለዚ ብቦጥ ይኹን ብቡምባ ይኹን ውሕደና ኣሎ ኢሉ። ከምዚ ንሕና ኣብ ሰሙን ኣብ ክልተ ቅነ ኣብ ሰለስተ ቅነ መጺኣህና ንረኽባ ዘለና፣ እቲ ዘይብሉ ቦታ ከምኡ ንኽረክብ የብል፣ ብማይሲ ክንጸምእ የብልናን። ኣልሓምዱሊላህ፣ ቦጥ እውን ትመጸና እያ። ካብ ክፍሊ ሃብቲ ማይ ዞባ ማእከል ጆሜትራ ዮሃንስ ሙሉ ብወገኑ ኣብ ዝሃቦ ሓበሬታ፣ መዓልታዊ ጠለብ ማይ ነበርቲ ከተማ ኣስመራ 60,000 ሜትሮ ኪብ ከም ዘሎ፣ እንተኾነ ግን እቲ ክፍሊ ፍርቁ ጥራይ ከማልእ ከም ዝጸንሐ ብምንጻር፣ ምስዚ ዝትግበር ዘሎ ፕሮጀክትታት ግና ኣብ ቀረብ ማይ ርኡይ ለውጢ ከምጽእ ጀሚሩ ከም ዘሎ ኣብሪሆም። ንከተማ ኣስመራ ዝምግቡ ዝነበሩ ብድምር 48 ሚልዮን ሜትሮ ኪዩብ ማይ ዝሕዙ ሸውዓተ ዲጋታት፣ ምስ ዋሕዲ ዝናብ ናይ ምውህላል ዓቕሞም ኣንቆልቂሉ ከም ዘሎ ዝጠቐሰ ጆሜትራ ዮሃንስ፣ ኣብ ደቡባዊ ክፋል ተሃኒጸን ዛጊት ብድምር 80 ሚልዮን ሜትሮ ኪዩብ ማይ ከዚነን ዘለዋ ዲጋታት ምስላምን ሎጎን ንቐረብ ማይ ከተማ ኣስመራን ከባቢኣን መሰረታዊ ውሕስነት ዝፈጥራ ምዃነን ገሊጹ። ምንጪ ማይ ከተማ ኣስመራ ካብተን ኣቐዲመን ተሰሪሐን ዝጸንሓ ሽዱሽተ ነይረን ማለት እዩ፣ ቅድሚ ናጽነት። ድሕሪ ናጽነት ከኣ ዲጋ ተኮር ተወሲኻ። ሰሜናዊ ክፋል ዝርከባ ምንጭታት ማይ ክሳብ ክንድቲ ንከተማ ዘዕግብ ትሕዝቶ ማይ ክህልወን ኣይከኣለን። ብሰንኩ ከኣኒ ኣብ ከተማ ኣስመራ ሕጽረት ናይ ማይ ንውሕ ዝበለ እዋን ኣጋጢሙ ይርከብ ማለት እዩ። ሕጂ ነዚ ከጋጥም ዝጸንሐ ንምፍታሕ ብመንግስቲ ዓበይቲ ተበግሶታት ተወሲዱ ማለት እዩ። ናይ ዲጋ ገርገራን ዲጋ ዓዲ ሃሎን ተሰሪሑ ኣሎ። ምስቲ ክረአ ዝጸንሐ ሕጽረታት ዝናብ ማይ ብሰሜን ቀንዲ ውሕስነት ንከተማ ኣስመራ ዝኸውን ብደቡባዊ ክፋል ከተማ ኣስመራ ዝርከባ ምንጭታት ማየን ክኾና ማለት እዩ። ብመሰረት ተኻይዱ ዘሎ መጽናዕቲ ከተማ ኣስመራ ኣብ 2025 91,000 ሜትር ኪዩብ ኣብ መዓልቲ እዩ ከድልያ። እዚ ተዋዲዱ ዘሎ ትሕተ ቅርጺ ከኣኒ ኣዝዩ እኹል እዩ።